تسفى تغرس يوم تامر سريحكي على خوت بليوم كم بجل فالعين كانوا زي نصف بحري مالسك تملئي بفريد فتري اي زقر ميو زقر الرينات زقر ميو زقر اي زقر ميو زقر ناكس الري زقر اي زقر ميو زقر الرينات زقر ميو زقر اي زقر ميو زقر ناكس الري زقر تغطني دمع تدمك ملسكي نزخ ودي شرحتات بديكي كاب زينو تهلوي كم نقودا بركي مسستقليو تتقبر حكي اي زقر ميو زقر الرينات زقر ميو زقر سلام تخطاتر تنايز channel كما يكنيكم كما يتخونوا السنة كتكونوا نايوتر من يوتيو مجمريا أبزوان زي بتخطاتالي إنه خطلو زلنا نغالبو كله قدوس إيرتراوي كمون نغالبو بزحات مع كانت عالمن هزب عالمن بفلاي دمان هزب إسرائيل سحيبو زغني أبكالونا بسويس أب كندا كمون أب نروي زرانايو كمنا إسرائيل كوانت زي كونه سلازي التكونتات هدئ زبالي يمثل كساب أنا زراغو مالتيو توما بتبوتاتا زلو زبونا حبريتها قصينا نرنبر هدئ زبالي يمثل جن التنهرن تحصفن مسحالفن تايزمت تحقاوا كايدا يزمت سلازي تحقاوا كايدا دما كم زنريو زلنا فخمنا بلازمت تقندي ابتي رسن غزيه يكونن انت ابزناي حقاويان هجرات ديمقراطياويان هجرات كيدك اسيلي دمت جن معرتي رسني كاوز برت حاسياون علوو ابتي ابسمعيت اتي خات غبرو نغرات قسيل كهد مزبلكا مزحلكا اتكونتات شعو يزرداكا سلازي حج منግስት اسرائيل كمي غيرو نتكونتات تدغيمو صنيهلاون كريينا ابزي حج كريينا استفلال يارسات كرينا مجمريا وت منግስት اسرائيل ويكا تي امرحنا زلو برايم مينستر بنيامين نتنياهو ناتو منግስትን ازي اخرار منግስት كمخاني زغلت سلازي نزي كونتات زتتقيمو ابت بيت فردي نتوم سبات بزتخاله متن بزح كسغوغن بزح كقيرن يزفتن زلو من كحجزوم خلنا زوم سدتنياتات كم دما زوم سدتنياتات ايرتراويان انت عينت ابركتلو ما بتقطباون كنسمعينا الستراي جن زي كونه بستفل عليه من قدد ما كن رينا انت عينت عجاك هلوميو اتوم زي سغوغو خنتاي كغاطما ميخيل كابز خنتاي كن مهار نخل نابي جسنا كن كيد نخل اي هوب هدي يلنا ماينا ستينا اب هدات جسنا ناخدنا كنستوعللو زلنا ارسينا نري مجمريا اسك بزا ريبورت قد محيده ساعات دوصت نسمع عبز ليتس انت يالو كنري مالتي زين اسرائيل ريبورت يو let's see let's have a look into Mr. Benjamin Netanyahu is calling for the deportation of all unauthorized immigrants from Israel. This just days after a riot in Tel Aviv between rival groups of Eritreans. So كم نريد لنا ويكم سمعنا بنيامين نتنياهو درجات كونتات بإيرتراويان زجمرت نفسه كفير تراوي اب اسرائيل زقمت هيكونن ابز غداي استساتيف زلو نساتهم كن ايرتراين تراي ديكونس نخلهم افريكاويان بزي حقاو زاتو افريكاويان تراين كن زبلو سغرمي زي نخلهم افريكاويان بزي حقاو زمصو نعاتاتهم مون كصلو زخل حقي نمتتتاويو زدف زلو left more than 100 people injured. His remarks are reviving a long-running debate about the fate of thousands of mainly Eritrean and Sudanese asylum seekers who entered Israel illegally over the past 2 decades and now live in legal limbo as they await the process. ذكرتات زدما دارغان نوح محيدة عامتات بزح الزرابية بوليتيكا إسرائيل زنبري أمو كمزي معلب زي رقبة ليمبو يبلو أبطل كوينو جن دارغا ترسع زنبري كيز كم بحدش نابت بوليتيكا كم زملسن مخا أبازي أقداس جزية متيزلو هذا كومنتاتور كزارك بقول لك نسمينا نكتلج of their asylum-seeking request. Netanyahu and other political leaders have often called for their expulsion, spurred by fears that their presence might encourage further waves of immigration that would dilute Israel's Jewish majority. Rights activists say the refugees should be given formal residency and argue it's Israel's duty as a country founded by refugees to provide shelter to other people fleeing. So بتحدا وجن انت زبل زلو ازي كنتات زي كي سعرر خلون كي بزح خلون انت اخرار وجن مالتيو سدتنياتات نزناي ايهوداويت اسرائيل خيزرغون نتي وتا كي رققوا وي كخمس دايلوت كي غبرو نتي ايهوداونت كي تو قالتيفهم كليو كخللهم زبل
حماق زخونه ወይ ካተሪ ዝኮነ መርገጽ ዘለዎም ክሉ ከሎ በተኻለ ወገን ድማ እዛ ሃገር እዚያ እዛ ሃገር እዚያ ብስደተኛታት ዝቆመት ያ ናይ ሃገር ስደተኛታት ያ ስለዚ ከምቲ ንሕና ሓደ ግዜ ኣብ ታሪክ ስደተኛታት ዝነበርናዮ ኣብ ዓድና ተሸጊሮም ፀገም ረኺቦምን ዕቁባ ደልዮም ንዝመጹና ተቀቢልና ዕቁባ ክንህብ ግዴታ ኣለና ዝብሉ እቶም ሰብኣውያን ወገናት ድማ ኣለዉ ስለዚ እዚ ናይ ክልቲኦም ወገን እዩ ነቲ ኩነታት ደው ኣቢሉ ወፀኒ ሕጂ ናበይ ክቕፅል ይኸውን ንዝብል ንርአ ሕጂ hardship. For more on this story, I'm joined by I24 News anchor and economy expert Ariel Margalit. Ariel, tell us how many asylum seekers from Eritrea are there in Israel, and at the moment, and why are there supporters of the regime among them? Yeah, it's a መጀመሪያ ሕቶ ክንደይ ዝኾኑ ስደተኛታት ኢና ንዛረብ ዘለና ኣብ ሃገር እስራኤል ስለምንታይ ካብዚኣቶምሲ ነቲ መንግስቲ ኣብ ኤርትራ ዘሎ ዝድግፉ ዘለውስ ከግለጸለይ ትብለላ Great question. I think that we're all asking that after the riots that we saw in Tel Aviv on Saturday that injured more than 135 people, including 40-something police officers. Huge violence in the south of Tel Aviv that was responded by the police with live fire. Big questions around that as well. سنتهي بلالو أقداس حتى يزي مجمريا زين إسرائيل ملو تل أبيب ملو أزاري بزولو كنتات العلميتين سلاسان زخون سباست قدولو كابربع عن العلي ويكا كبابا 4 حيل بوليس دما زتهارو ملو استهاسيولون كنتات أزارا بخوين اللو للو خل دما زي كنتات زي أغالبون أي ميديا صعيب العجي انتهي كنتات نسمعيه. Why were there bullets fired? كمون ኣብቲ ኣተሓሕዛን ስደተኛታት ዝገበርዎ ቶም ፖሊስ ተቀምሉ ሕልፍ ዝበለ ሓይልን ከምኡውን ጠያይት ምትኳሶምን ኣዛራቢ ኮይኑ ዘሎ ምናልባት ኤርትራውያን ስደተኛታት ስለ ዝኾነ ብዛዕባና ብዙሕ ኣቓልባ ይረኸበና ኣሎ እምበር እዚ ንባዕሉ ነቲ ፖሊስ ኣተሓሕዛ ናይ እስራኤል ኣዛራቢ ኮይኑ ኣሎ against those demonstrators and protesters that were clashing with each other. To answer your question, around 18,000 asylum seekers from Eritrea altogether. Most of them came into Israel in the last few years before there was a wall of barrier separating between Israel and Egypt and the Sinai Peninsula. بحبش أبتعد خملس كبابي ميتين عصرت شو منتشع سوري كباب عصرت شو منتشع زخون سدتنياتات إيرتراويين نزارب زلنا مبزحتهم دما قدمتي من دقويكا مكلاخلي أبتدوب ناي مزقبت زنبرة بسيناي زنبرة مقبارو زمت سبات يوم نابلي زاربالو نغتل Please like Giborno's channel They came in illegally, most of them. Again, was the government's responsibility to control the border, which they didn't. We ended up with 18,000. Now it's a big question, as you say. Why are እዞም ሰባት እዚኣቶም ቅድሚ እቲ ዶብ ምእታዊዮም መፅዮም ስለዚ ሓላፍነት ናይ መንግስቲ ነይሩ ነቲ ዶብ ንክቋፃፀርን ንከላኸልን እወ ብትኮይኑ በቲ ግን እዚኦም ሰባት እዚኣቶም ብዘይ ሕጋዊ መንገዲ እዮም መፅዮም ይብል ኣሎ They're supporters of the government because most of those asylum seekers are fleeing what is considered to be a harsh dictatorship in Africa. Eritrea separated from So ስለምንታይ ደገፍቲ ናይ መንግስቲ ኣለዉ ንዝብል ሕቶ ድማ برجس زياتهم أزيو كرفح من جدن حماق مثلا خلاتن سجيرهم كبحادة برتع زخونة والكم الكاوي من جستا بيرترازلو زمت يوم يبلع الحجي نسمع. Ethiopia, those were the events, by the way, that it was celebrating on Saturday, and is considered to be one of the most hardship dictatorships in the world, the North Korea of Africa, if you will, and most of them fled torture, arrest, compulsory drafting into an army that is considered to be basically modern slavery. And the question is, why are there سنتهي بلالو حجي توم زيوم سبازياتهم أبعدهم أبرتع زخونة حتسينا وزخونة تحاحزة كمون عسكرنان بقدود عسكرنان كالي أزيو أصقامي أبزوانزي إيرترا بحوز بساقواشما ناي سمين كوريا ناي أفريقيا التبهال ببرتع مسناخلاتن كبرتع شجراتن وزيوم زماتيوم زيوم سبازياتهم حجي سلامنتاين من قصير يدقفون زبل government supporters. So according to the data, out of these 18,000 or so asylum seekers from Eritrea, there are around 2,000 or so that are supporters of the regime in Eritrea who are not in danger in returning to there. And it's a major question, why are they here? And this is, of course, the reason for the clash between the two. سنتهي بلالو كابتن عصرت شو منتشح كل التشح زخونو دقفت نايتي منجستي أبير ترازلو ወይ ናይቲ ሲስተም ኣብ ኤርትራ ዘሎ እዮም ዝኾኑ ዘለዉ ስለዚ ስለምንታይ መበገሲ ናይቲ ፀገሙን እዩ እዚኣቶም ስለ ዘለዉ
ካልእ ድማ ስለምንታይ ኣብዚ ኣለው ወይ ኣብዚ ዓዲ ስለምንታይ ኣለው ዝብል ድማ ኣገዳሲ ምልክት ሕቶ እዩ እናበለ ይቕፅል ኣሎ parts of that community. Right. And so, as we mentioned, there are refugees from both Eritrea and as well as Sudan who have now lived here for 2 decades and who have formed some sort of life while waiting for this legal limbo, and they've gotten jobs and they have become a part of the Israeli economy. Tell me a little bit about that role that they play. ሰንታይ ትብለላ እዚኦም ሰባት እዚኣቶም ስደተኛታት ካብ ኤርትራ ከምኡውን ካብ ሱዳን መቸም መፅኦም ብዘይሕጋዊ መፅኦም ኣብዚ ዓዲ ካብ 10 ዓመት ንላዕሊ ክልተ ደከይድስ ነገጾም ገጽ ዝኸዱ ዘለው ስለዚ ኣብዚ ዓዲ ሂወት ኣለዎም ይነብሩ ኣለዉ ወላ እኳ እቲ ጠልጠል ዝበለ ሊምቦ ናይ ሕጊ እንተሎ ይነብሩ ኣለዉ እንታይ ኣበርክቶ ናቶም ኣብቲ ኢኮኖሚ ከምዚ ዓይነት ኮንቨርሴሽን ድማ ኣገዳሲ ነዞም ዜጋታት ነዞም ኤርትራውያን ኣብኡ ዘለዉ ስደተኛታት እዚ ዓይነት ኣብ ቢዝነስ ኣብቲ ቁጠባ ናይቲ ሃገር እንታይ ኣበርክቶ ኣለዎም ኣበዮም ዝዋስኡ ዘለዉ እቲ ሕጊ ብኸመይ ይፀልዎም ዘሎ ብኸመይ ዝርዮም ዘሎ ኣገዳሲ ትሕተያ እንታይ ኢሉ ክምልሳ ይስምዑ ሕጂ Yeah, so we're talking about, it's not a big population, but they were mostly taken in buses and dropped in the south of Tel Aviv when they arrived in Israel. But since the beginning of 2023, a new legislation was passed and made it compulsory for them to work only in certain areas of work, for example, hotels, restaurants, only those who had permits for working in restaurants before, assisting elderly, etc. And also to certain geographies. So they're also limited to work. So, እዚኦም ሰባት እዚኣቶም ዓብዪ ህዝቢ ኮና ንዛረብ ዘለና ክመፅእ ከለዉ ብባሳት ገይሮም እዮም መፅኦም ነይሮም ስለዚ ሕጂ ኣብዚ እዋን እዚ ብፍላይ ካብ መጀመርያ ናይዚ ዓመት እዚ ዝኸየጋጠመ ከሎ ኣብ 2023 ሓድሽ ሕጊ እስራኤል ዘተኣታተወቶ እዚኦም ሰባት እዚኣቶም ኣበየናይ ቦታ ክሰርሑሎም ኣብ ኩሉ ክሰርሑ ከምዘይብሎምን ናይ ኣብ ሬስቶራንት ዝሰርሑ ዝነበሩ ቅድሚ ሕጂ ፍቓድ ናይ ስራሕ ዝነበሮም ኣበይ ክሰርሑሎም ኢቭን ቦታታት ኣብቲ ናይ ከተማ ናይቲ ሃገርን ኣበይ ቦታ ክሰርሑሎም ስለዚ ሓፁር እናገበረትሎም ፀኒሓ ነቲ ኩነታት እዚ መድረክ ሕጂ ተፈጢሩ ዘሎ መሊሱ ከካብዶ ከም ዝኽእል ጥራይ ዝነግረካ ስለዚ እንታይ ክሰርሑ ክእሉ ብትክክል ኣብ ሬስቶራንታት ይሰርሑ ኣብ ሆቴላት ኣብ ውሽጢ እቲ ናይ ክሽነ ድዩ ናይ ቢያትታት ምሕፃብ ድዩ ገለመለ እናበለ ኣገዳሲ እስራኤላዊ ጽምዑ ሕጂ ድሓን ንሱ ክነግረኩም ከሎ where they can work. But these are the facts. In praxis, what we're seeing is they're taking part in the economy and many jobs and filling many jobs that other Israelis do not want to fulfill. For example, washing dishes at restaurants, a lot of cleaning jobs, etc. A lot of hotel work in the back, of the back corridors where you don't see the staff so much. All of these jobs are taken by that population, and it's very easy for these business owners to have them. It's also easy for some of the politicians to keep them here. So እዚኦም ሰባት እዚኣቶም ኣብ ፅሬት ከምኡውን ኣብ ሆቴላት ኣብ ክሽነ ኣብ ዝተፈላለየ ቦታት ኣብቲ ቅድሚት ሰብ ዝረድዮ ኮነስ ኣብ ባክስቴጅ ኣብ ብዙሕ ኣገዳሲ ቦታታት ነቶም ሰብ ትካላት ኣዝዩ ምቹእ ዝኾነ ኩነታት ወይ ከዓ ኣገዳሲ እዩ ነዚኣቶም ንክቆፅሮም ነቶም ሰባት እውን ፅቡቅ ስለዚ እስራኤላውያን ክሰርሕዎ ዘይደልዩ ስራሕ ስሒዞም ስለ ዘሎ ኣገደስቲ እዮም እዞም ሰባት እዚኣቶም ይብሉ ኣለዉ ብካልእ ኣዘራርባ እቲ ዋላ ውሑዳት ይኹኑ እቶም ንዖም ስራሕ ሂቦሞም ዘለዉ ይደልይዎም እዮም ኣገዳሲ ክፋል ናይቲ ቁጠባ እዮም ሒዞም ዘለዉ ዋላ እኳ እቲ መንግስቲ ክሳዕ ክንዱ ኣገዳስነት ተዘይረኸቦ እቶም ንዖም ቆፂሮም ዘለዉ ትካላት ግን ኣገዳሲ ስራሕ ይሰርሑሎም ከም ዘለውን ከም ዘድልይዎምን እዩ ዝገልጽ ዘሎ መብዛሕትኡ ግዜ ኣብ ናይ ስደተኛታት ሕቶ ክመፅእ ከሎ ኣብ ላዕሊ ዝዛረቡ ፖለቲከኛታትን ኣብቲ መሬት ዘለዉ ወሃብቲ ስራሕን ዝተፈላለየ ርእይቶ እዩ ዘለዎም ስለዚ ኤርትራውያን ድማ ዋላ እኳ ኣብ ኦፊሳትን ኣብ ኢንጂነራትን ተዘይሰርሑ ኣብቲ ዝሰርሑሉ ግን ነቶም ትካላት ኣገደስቲ ምዃኖም እዩ ዝገልጽ ዘሎ ንቐፅል ሕጂ Absolutely. And Netanyahu and his government blame the Supreme Court in the riots, but does the Supreme Court have a say in this case? Look, the Supreme Court is defending. እዚኣ ሕቶ ኣገዳሲት እያ ነተንያሁ ወይ ከዓ ፕራይም ሚኒስተር ዘሎ ኩሉ ግዜ እዚ ጉዳይ ናይ ስደተኛታት ከም ዝምባሉ ቤት ፍርዲ ስርሑ ስለዘይሰርሕ እናበለ ነቐፌታ ይገብር እዩ ቤት ፍርዲ ኣብዚ ተራ ኣለዎ ድዩ እስከ ከመይ ትብለላ ኣገዳሲት እዚኣ ምዛ ናይ ምስጓጉን ኩሉ ሰባት ሰምሂሉ ክሰምዓ ዘለዎ እያ human rights, but it has nothing to do, of course, with the case of the Eritrean asylum seekers here in Israel. Israel has signed on an international petition, an international agreement that basically just does not return refugees or asylum seekers to countries in which they would be in danger. So
زيادة أقدست نتبسمعوا انتهي بلا له እቲ ቤት ፍርዲ ኩሉ ግዜ ናይ ሰብኣዊ መሰላት ዘገድሶ ነጥብ እኳ እንተኾነ ኣብዚያ ጉዳይ ናይ ስደተኛታት ናይ ኤርትራውያን ክሳብ ክንዱ ተራ ተፃዊቱ ክንብል ኣይንኽእል ኢና እቲ ቀንዲ ነቶም ስደተኛታት ኣብኡ ኮፍ ኣቢልዎም ዘሎ ክሳብ ሕጂ እንተኾነ እውን ብሕጂ እውን ተስፋ ንገብር ንሱ ተራ ክፃወት እዚኣ ኣገዳሲት ነጥብ እያ እንታይ ይብላ ኣሎ ንሱ ድማ እስራኤል ኣብቲ ናይ ኢንተርናሽናል ሕጊ ሎ ናይ ስደተኛታት ንዑ ዝፈረመት ሃገር እያ እቲ ሕጊ ድማ ሰባት ናብ ሓደ ሂወቶም ኣብ ሪስክ ወይ ኣብ ፀገም ከኣትወሉ ዝኽእል ክጥረዙ ከም ዘይብሎም ወይ ክስጎጉ ከም ዘይብሎም ስለዚ ሰባት ናብ ሓደ ቦታ ክጥርዞም ተኮይንካ ንውሕስነቶም ንምንባሮምን ንሂወቶምን ሓደጋ ዝእቱ እንተኮይኑ ክጥረዙ የብሎም ዝብል ሕጊ ሎ እስራኤል ድማ ናይቲ ውዑል ወይ ናይቲ ስምምዕ ዝፈረመት ሃገር እያ ስለዚ ነዚ ከየፅንዐት ሓፍ ኣቢላ ክትመልስ ኣይትኽእልንያ that's why ነታንያሁ እቶም ምስ መንግስቲ ዝተሓባበሩ ወይ ካብ ደገፍቲ ናይቲ መንግስቲ ንሳቶም ሪስክ ክህልዎም ስለዚ ኣይክእል ክምለሱ ኣይክእሉን እዮም ክምለሱ ይኽእሉ እዮም እናበለ ክዛረብ ዝተሰምዐ ብዝሓለፈ ቅንያት Israel cannot just return them to Eritrea. It has nothing to do with the Supreme Court. It has to do with international agreements that Israel is signed on. This is a populistic move by Netanyahu and Smotrich and Levin and other ministers in this government to blame, in fashion, everything on the Supreme Court. Let's make that clear. زيادة نطبي again እዚ ጉዳይ እዚ ዞም ስደተኛታት ብሰንኪ ዝውዕል ናይ ኢንተርናሽናል ሕጊዮም ጠጠው ኢሎም ፀኒሖም ካብ ምጥራዝ ቅድሚ ሕጂ እውን እዚ ኩነታት ከይተመፀ ከሎ ማለትና እዩ እዚ ከይመፀ ከሎ እውን ብዙሕ ተፈራርሒ ነይረያ ክመልስ ኢላ ስለዚ ዘይምምላሶም ቤት ፍርዲ ስለ ዝተጣበቀሎም ኣይኮነን መርሕነት ናይ ናታንያሁ ወይ ካብ ፖፑሊስቲክ በዚ ብሰባት ተደገፈ ወይ ከምዚ ኣኽራሪ ዓይነት መንግስቲ ማለት እዩ ንሱ ግን ኩሉ እቲ ዘሎ ፀገማት ናብቲ ቤት ፍርዲ ብምድፋእ ናይቲ ቤት ፍርዲ ለውጥ ንክገብር ወይ ካቲ መንግስቲ ሞር ኣብቲ ቤት ፍርዲ ሓይሊ ንክህልዎ ብኻላ ዘራርባ ከምዚ ሕጂ ምስ ኣጋጠመ ንፅባሒቱ ክሰገሉ ዝኽእል ፓወር ክህልዎ እቲ መንግስቲ ስለ ዝደሊ ዘሎ ኩሉ እዚ ፀገም ናይ ኤርትራውያን ኣጋጢሙ ዘሎ ሕጂ ብሰንኪ ናይ ቤት ፍርዲ ፀገም ምዃኑ ገይሩ ዝሸጦ ከመሓላልፎ ወይ ክሸጦ ዝፍትን ዘሎ እዚ ግን ኣብሶሉት ጌጋዩ ምስ ቤት ፍርዲ ናይ እስራኤል ወይ ካቲ ሱፕሪም ኮርት ዝበሃል ናይ እስራኤል ምስ ጉዳይ እዚ ዘተሓሕዝ የብሉ እናበለ ፈላልዩ ከርእዮም ይፍትን ኣሎ እዚ ድማ ነቲ ውሽጣዊ ፖለቲካ ናይ እስራኤል ወይ ከዓ ኣብቲ ኣተሓዛ ናይዞም ስደተኛታት እውን ተራ ክፃወት ዝኽእል ነጥቢ ስለ ዝኾነ ደጋጊመ ዘብርሃልኩም ዘለኹ However, there have been attempts by the Israeli government to send these asylum seekers abroad. There was an agreement back in 2018 that was signed by Netanyahu to send most of these refugees, asylum seekers, to European countries, and he took it back. He never fulfilled that agreement. ኣብዚያ ስምዑ ወዚያ ተገርም ክፋል ናይ ዝገረመትኒ ነጥቢ ነዚያ ድማ ኩሉ ሰብ ክሰምዓ ደልየ ዝነበርኩ ምናልባት ኣብ ዩኤን ዝሰርሕ ሰብ እውን ክሰምዖ ዘለዎ እንታይ ይብላ ኣሎ ኣብ 2018 ኣቢሉ ብዛዕባ እዚ ጉዳይ ናይ ዞም ስደተኛታት ወላ እኳ ናብ ሃገሮም ክምለሱ ዘይከኣሉ ኣብ ካልኦት ሃገራት ክምለሱሉ ዝኽእሉ መንገድታት ኣብ ዝስራሓሉ ዝነበረ መንግስቲ ናይ ነታንያሁ ኣብቲ ዋንቲ ምስ ኤውሮጳውያን ተሰማሚዑ ነይሩ ነዞም ስደተኛታት ናብ ካልኦት ኤውሮጳውያን ሃገራት ንክሰዶም ድሕሪኡ ግን ነቲ ተሰማሚዕዎ ዝነበረስ ገዲፍዎ ይብላ ኣሎ I don't understand ስለምንታይ ነቲ ኩነታት ክደግመልኩም እየ this is very very important point ንስማያ was signed by Netanyahu to send most of these refugees, asylum seekers, to European countries, and he took it back. He never fulfilled that agreement. So the agreement is እዚ ሕጂ ኣብ መርሕነት ዘሎ ቢንያሚን ነታንያሁ እዩ ምስ ኤውሮጳውያን ሃገራት ተሰማሚዑ ነቶም ኤርትራውያን ስደተኛታት ወይ ከዓ ነቶም ዘይሕጋውያን ስደተኛታት ናብ ኤውሮጳውያን ሃገራት ንክስደዱ ስምምዕ ተገይሩ ነይሩ እዩ ስለምንታይ እዩ እዚ ስምምዕ እዚ ናብ ተግባራውነት ኮይኑ እቶም ሰባት ካብቲ ሃገር ክወፁ ዘይተኻእሉ ተሰማሚዑ ከብቅዕ ንድሕሪት መሊስዎ ኣትሪፍዎ ይብላ ኣሎ ምናልባት ኣነ ስፔኩሌት ክገብር ተኮይነ እቶም ካምፓኒታት ነዞም ሰባት እዚኣቶም ቆፂሮም ዘለዉ የድልይዎም ምዃኑ ይፈልጥ እየ ከም ዝደልይዎም ምክንያቱ ነቲ ናቶም ቦታ ብቐሊሉ ብካልእ ክትክእዎ ስለዘይክእሉ ክኸውን ይኽእል እዩ ሕጂ ድማ ንሪኦ ኣለና እዚ ሕጂ ምፍርራህ ናይ ምስዳድ ዝበሃል ዘሎ ናይ ብሓቂ ዝሕዝን ኩነታት ካብኡ እንደዝወፁ ነይሮም ምናልባት እዚ ኩነታት ኣብ ማይ ኣጋጠመን Briefly, how are these Eritreans responding to Netanyahu's call for them to be deported? Yeah, so there is a plan in place. We've actually seen around 1,600 Eritrean asylum seekers
seekers leaving Israel in the last few months in 2023 so far, there's an incentive, they receive a stipend of $3,500 for each person that leaves. And now there are discussions about increasing that incentive, that monetary incentive, in order to, around. And he took it back. He never fulfilled that agreement. And Ariel, briefly, how are these Eritreans responding to Netanyahu's call for them to be deported? So نزي برايم مينستر نتنياهو نا إسرائيل نخملسو زحسب زلو وين خطر رزوم زحسب زلو إيرتراويان بخمي قبل ملس وين تعينت ملسي يبلو وين تاي كايرالو نزبل حتى كان اسمعيو أبي كوينوم يمكو قبل جنس كان اسمعيو انتاي كبليو. Yeah, so there is a plan in place. We've actually seen around 1,600 Eritrean asylum seekers leaving Israel in. So هذا بلان اللي نخملسو هذا شيء دشميتن زخونو نخملسو بولنتوم مالتي مثلا نخملسو يكون سناب كلا عد نخدي زخون اسكا نشتي مليسان سمعنا لا تلسنا. Asylum seekers leaving Israel in the last few months in. So إسرائيل خجوت فيه برنير تراهم اللي يكونون إسرائيل خجوت فيه هذا شيء دشميتن سمع معلن تاي غلوم انتاي بوناس وهابهم يغل. 2023 so far, there's an incentive, they receive a stipend of $3,500. So نخملسو incentive ويكا حجز انتاي جبرلهم $3,500. سلازي $3,500 نخملسو بوناس كملس يعني زبالسب أبزيك $3,300 ما هذا الشحن $600 أبيلهم حراي لهم نيرهم حجنتي $3,500 كوسخوليا مثلاً. For each person that leaves, and now there are discussions about increasing that incentive, that monetary incentive, in order to, allure to more people, to more asylum seekers, in hope that they would leave the country. So حجيت discussion is كايزو لدما $3,500 زلو جنزبسي نابزل على درجة كوسخ الويكا قرب كوسخ discussion is جبرالو توم سبات بولن توم نتعد نخقطفو يبلالو. A lot of politics involved. We'll see how this unfolds. So بزع بوليتيكا وكنتات الله بزوريو كاسيلنا جن كنرينا نابي جوتسك خيد مخاني بلالو أبزع حجي نتوم دسو جوجو ده كونس نتوم دسو جوجو ويكا كيسو جوجو إسرائيل أبز جبنا زي أبز بعث تساتفو انتاي حجة خجات ما ميخل نزبلس كان اسمع أبزيا. Began to trail the bloody protest by rival groups of Eritreans that left dozens of people injured over the weekend. On Sunday, Israeli National Security Minister Itamar Ben-Gvir visited southern Tel Aviv and strongly criticized the protests that saw supporters and opponents of Eritrea's government face off. I think that everyone that broke the law here needs to be arrested and needs to be put in prison and not. So زت حلافي أو وشتاو قداد دينا غنبلو ويكا ناي سكوريتي دينا غنلو عبا حلافنا إسرائيلي أفتي باسين أجر جرين زقاتا ملبوتا زيرو كزور كلو زبالون تايلو أبز بوتازي أبز باسي أبز أجر جريز استساتف السب كاتا أبيت معسرتك أتوك خلال لو يلو نخندا يتي معسرت زبلو زلوس كان اسمعي دقيمنا. Everyone that broke the law here needs to be arrested and needs to be put in prison, and not only to sit in jail, but needs to sit without limit of time until they leave from here. So انتهي بلالو كله أبز بعسزي ساتفة أبز عقرقر استساتفة أبز سربيت كاتلو ترايدي كونس نزي توسنا جزي كوف كسر كمزلو كسب نايم رازي ناي كلام قد سالت أبز سربيت كوف قبل كمزلو أيوز زارب زلو this can be very زيا أقدر تونسل تغل أصبح غيرنا هندالنا. But needs to sit without limit of time until they leave from here. They don't need to be here. It's not their place. Earlier on Sunday. سنتاي بلالو اتوم اباسن اغرغرن تبايسو استساتف ابز بوتازي يملسو اب اسربيت كف كبلو كخللهم ابز بوتازي ابز عدزي تمليسهم كقمتو يبلومن زسمع قانقاي زارب زلو سلازي اتكونتات مسغوقات رادي كونس ولا انت ديت سوي كاون اتوم اب تباس استساتفو سبات مقطعتي حيال مقطعتي يصبيهم كم زلو كنغنزب كنكلالنا اتي باسن اغرغرن انت هاديو اتوم اسرائيلاويان سرحو ما يسرحون ويكا اتحقاو مسرح سرحو قصل اي كبقع مالت كي مثلنا ايوب انا كمناتي كم جورجوريتوناتي سلامن مرققا حزبنا كسفنا كل كرنا عالم اسرائيل هنا بكال
ጽንሂ ለክ ዛረበኩም የምዛዝ Israeli Prime Minister Benjamin Netanyahu said he wanted Eritrean migrants involved in a violent clash in Tel Aviv to be deported immediately and ordered a plan to remove all of the country's African migrants. The violence on Saturday returned to the fore the issue of migrants, which has long divided Israel. So, this is a very, very important Prime Minister Zbalor Inanirna. አንትኒሽ ኣብዚያ ሪፖርት ላ ጀነራሊ ዛዕባት ኩነታት ሓበሬታ ክትበና ንስማዕያ ድሕሪዩ ናተይ መወዳታ ፊድባክ ክበኩም ኣብ ዛዕባ ኩነታት እዚ በቀዳም ኣብ ከተማ ቴል አቪቭ ኣብ መንጎ ደገፍትን ተቃዋምትን መንግስቲ ኤርትራ ዘጋጠመ ዘስካክሕ ግጭት እዩ እስራኤል ኣብ ትናዕብ ዝተሳተፉ ዋሕደት ዕቁባ ብህጹጽ ንምስጓጎም ዘጠቃልል ተሪር ስጉምታት ክትወስድ እዛ ቪድዮ ተስማዕኩም ዘለኹ ኤርትራውያን ተቐማጦ ናይ እስራኤል እንታይ ርእይቶ ካብ ዝሃቡ ክንሰምዕ ስለ ዘለኹ እየ ዝተሓስብ ምህላው ኣፍሊጣ በቲ ንኣባላት ፖሊስ ጸንበረ ኣብ መንጎ ጉጅለታት ደገፍትን ተቃዋምትን ስርዓት ኤርትራ ዝተኻየደ ጎነጻዊ ግጭታት ኣስታት 170 ቆሲሎም ነዚ ጉዳይ ኣመልኪቱ ብሰንበት መግለጽ ዝሃበ ቀዳማይ ሚኒስተር እስራኤል ቤንያሚን ነታንያሁ ተግባራቶም ኤርትራውያን ምጥሓስ ቀይሕ መስመር ምዃኑ ገልጽ እንከሎ ንኹሎም ዘይሕጋውያን ሰገርቲ ኢሉ ዝገለጾም ኣፍሪቃውያን ስደተኛታት ካብቲ ሃገር ንምብራሮም ዘኽእል ሓድሽ ውጥን ክህንጸጽ ኣዚዙ ኣብቲ ሎሚ ዘቆምናዮ ኮሚቴ ሚኒስተራት ከባቢ 1,000 ዝኾኑ ኣብቲ ናዕቢ ዝተሳተፉ ደገፍቲ ስርዓት ምጥራዝ ዘጠቃለለ ገለ ህጹጽ ስጉምቲ ሓቲትና ኣለና ስደተኛታት ኢና ክብሉ እውን ይኽእሉን ነቲ ስርዓት እዮም ዝድግፉ ኣዝዮም ዝድግፉ እንተደኣ ኮይኖም ናብ ሃገሮም ክምለሱ ይኽእሉ እዮም እቲ ግጭት በአማይ ዝቁጸሩ ተቃውምቲ መንግስቲ ኤርትራ ነቲ ኣብ ቴል አቪቭ ማእኸል ንግዲ እስራኤል ክካየድ ተወጢኑ ዝነበረ ብኤምባሲ ኤርትራ ከም ዝተዳለወ ዝግለጽ ጽምብል ከይካየድ ብምቋም ናብቲ ከባቢ ድሕሪ ምትእኻቦም ተኸሲሱ ፖሊስ ነቲ ምትእኻብ ዘይሕጋዊ ምዃኑ ብምግላጽ እቶም ተቃውምቲ ካብቲ ጎደናታት ክእለዩ ምእዛዙ ኤኤፍፒ ጸብጺቡ ንዕበኛታት ኣብ ዙርያ እቲ ቦታን ዝነበረ መከላኸሊ ሓጹር ፖሊስ ጥሒሶምን ኣዕንዮምን እዮም እቶም ተቃውምቲ ሰልፈኛታት ምስ ፖሊስ ክጋጨውን ከለዉ ፖሊስ ጠያይቲ ምትኳሱን 49 ኣባላቱ መቕሳሎምን ኣፍሊጡ ፖሊስ ኣብቲ እቲ ጽምብል ክካየድ ተወጢኑሉ ዝነበረ ስፍራ ምስቶም ተቃውምቲ ክጋጨውን ከሎ ኣብ ካልእ ከባቢታት ቴል አቪቭ ከዓ ኣብ መንጎ ደገፍትን ተቃውምትን ኤርትራ ረጽሚ ምንባሩ ተገሊጹ እቶም ኤርትራውያን ሓፃውን ኣእማንን ኣባትርን ዝሓዙ ኮይኖም ብዘስደምም መገዲ ኣብ ጎድናታት ናሕድሕዶም ተዛቢጦም ካብኡ ሓሊፎምን መስኮት ድኳናትን መካይንን ሰባቢሮም ጎድናታት ማእኸላይ ቴል አቪቭ ንሓያሎ ሰዓታት ዳርጋ ዓውደ ኩናት ከም ዝተቐየረን ሄሊኮፕተራት ፖሊስ ከም ዘንበያን ሳይረን ደወል ሓደጋታት ከም ዝተሰምዐን ነበርቲ ገሊጾም ኣብቲ ከባቢ ዝነብሩ ኤርትራውያን በቲ ኩነታት ከም ዝሓዘኑን ከም ዝተሻቐሉን ክገልጹን ከለዉ ሓደ እስራኤላዊ በዓል ትካል ነቲ ኩነታት መዓት ክብል ይገሊጽዎ እዚ ፍጻመ ሰንቢዱና እዩ ሓፊርናን ጉሂናን ኢና ውሕስነት ይስምዓና የለን ናበኢና ሞ ክንኸይድ ኣብ ሃገርና ካብ ስቅያት ሃዲምና እቲ ውልቀ መላኺ ስርዓት ግና ኣፍና ክዓብስ የሳደና ኣሎ ብመከታተሊ ካሜራ ዝተወስደ ኣሰኣል ርኢናዮ ክትኣምኖ ዘጸግም እዩ መዓት እዩ ኤርትራውያን ነቶም ፖሊስ የጓይዎም እቲ ኣብዚ ዝተፈጸመ ዕንወት ትማሊ ከነጻርዮ መጺና ነርና ሳዕ ድሕሪ ቀትሪ ክንኣቱ ኣይተፈቕደልናን ነይሩ ብዙሓት ዝተጎድኡ ሰባት ርኤ ሓዚነ እየ ምኽንያቱ ክልቲኦም ወገናት ካብ ናተይ ማሕበረሰብ እዮም ኣብ ውሽጢ ኤርትራ ኣብ ጉዳይ ምሕደራ እቲ ነታ ሃገር ብዘይ ምርጫን 10 ዓመታት ዝመርሐ ፕሬዚደንት ኢሳያስ አፈወርቂ ዝተፈጥረ ፍልሊ ኣብ ዲያስፖራ ዝንጸባረቕ እዚ ናይ እስራኤል ኣብ ዝሓለፈ ሰሙናት ኣብ ዝተፈላለየ ክፋላት ዓለም ካብ ዝተረኣየ ተመሳሰልቲ ፍጻመታት ሓደ እዩ መንግስቲ ኤርትራ ዛጊት ኣብዚ ጉዳይ ቀጥታዊ መልሲ እኳ እንተዘይሃበ ሚኒስትሪ ዜና ኤርትራ ስዑድ ዓረብ ዝመደበራ ቴሌቭዥን አልሓደስ ንዘቕረበቶ ጸብጻብ ብምጥቃስ ኣብ ዘውፅኦ መግለጺ ንፌስቲቫልን ካልእን ሕጋዊ ንጥፈታት ማሕበረ ኮማት ኤርትራውያን ኣብ ወፃኢ ንምዝራግ ዝተፈጸመ ጎነፃዊ መጥቃዕትታት መንግስቲ ኤርትራ ንዕላማታቱ ከምኡን ዘለዓዕልዎ ግዳማውያን ማሕውራትን ሓይልታትን ዘቃልዕ ምሉእ መግለጺ ከውፅእ ምዃኑ ይሕብር ኢሉ እስራኤል ኣብ ጉዳይ ጽገናታት ሕጊ ስደተኛታት ድሮ ኣብ ዝተማቐለ ሃዋሁ ኣብ ዘላትሉ እዋን እቲ ናዕቢ ንጉዳይ ስደተኛታት ሓደ እቱብ ፖለቲካዊ ኣጀንዳ ክኸውን ገይርዎ ኣሎ ቀዳማይ ሚኒስተር ነታንያሁን ኣባላት ካቢነ ሚኒስትራትን ስደተኛታት ካብ እስራኤል ንምስጓጎም ኣቐዲሙ ንዝተወስደ ስጉምቲ ብምዕጋቱ ንላዕለዋይ ቤት ፍርዲ ተሪር ወቐሳ ኣቕሪቦምሉ ኣለዉ ከም ንሪኦ ዘለና እቲ ኩነታት ኣዝዩ ኣዘራቢ ኮይኑሎ ዝኸማን
I think ኣብ እስራኤል ብምዃኑ ድማ ድርብ ሕማቕ ይስማዓካ ምክንያቱ ኣሕዋትና ኣብ ዘይርግኡ ቦታ ኣብ ግዜ ሰላም ኣብ ከምዚ ዕግርግር ከይኮነውን ሂወቶም ብፍላይ ከም ስደተኛ ክትሪኦ ከለካ ሰሪሖም እኳ ዝኣትውሉ ዓዲ እንተኾነ ዳርጋ ዝበዝሐ ክፋል ናይ ሂወቶም ግን ኣብ መሰናክልን ኣብ ፀገምን ከም ዝኾነ ዝንገረሉ ዓዲ ከምዚ ዓይነት ከጋጥሞም ከሎ ኩልና ክንሓዝነሉ ዝግባእ ኩልና ንኩልና ክትንክፈና ዝግባእ እዩ ስለዚ ነፍሲ ወከፍ ሰብ ኣብቲ ዘለዎ ቦታ ብዝተኻለ መጠን ነቲ ኩነታት ከተሃዳድእ እምበር ነቲ ኩነታት ክትሃዳድኣሉ ዝኽእል መንገዲ እምበር ዕግርግር ከይከውን ፀገም ከይከውን ባእሲ ከይበዝሕ ናብ ምርግጋእ ክኸውን ኣለዎ ጃምና ኣብ ገለገለ ሶሻል ሚድያ ይርኢ ኣለኹ ሰባት ንክተዓራረቑን እዚ ኩነታት ዝተሃዳድዩ ናብ ሲቪላዊ መንገዲ ንክንቅፅል ዝሕግዝ ዘረባታትን ዲስካሽንን ይርኢ ኣለኹ ፅቡቕ ስራሕ እየ ዝብሎ ብኣይ ወገን ምክንያቱ ኣሕዋት ንሓድሕዶም ደም ክፋሰሱ ካብኡ ዝኸፍ ነገር የለን ነፍሲ ወከፍና ድማ ናትና ኣበርክቶ በቲ ንኽእሎ መንገዲ ሰላምን ፍቕርን ርግኣትን ንክሰፍን ንግበር ምክንያቱ እዚ ሕጂ ጀሚሩ ዘሎ ምትፍናን ናብ ካልእ ክምዕብል ከም ዝኽእል ንምሕሳቡ ኣሸጋሪ ኣይመስለንን ኩሉ ሰብ ድማ ከምቲ ዘለዎ ኩነታት ርዩ ብዕቱብ ክጥምቶን ነታ ንእሽተይ እውን ትኹን እጃምካ ንኸተበርክት ድማ ክትብገስ ከም ዘለካ because I think at the end of the day እዚ ኩነታት እዚ ንኩልና ክፀልወናን ከጉህየናን ዝኽእል ምዃኑ ንፈልጥ ኢና ኣነ ድማ እቲ ኩነታት ከከም ኩነታት ርየ ምዕባለ ዘሎ ኣብዴት ክበኩም ክፍትነ ብዝተረፈ ናይ ሎማ ኣርእስቲ ኣብዚ ክውድየ ናብ ካልእ ከምዚ ቀፃልነት ዘለዎ ሓበሬታ እንተሎ ከቕርበልኩም ክፍትነ أنا يهوب نسلامن نفقرن كونغسغس حزبنا دما ناب عرقن سلامن حونتن تمليسو بحاده كسحقن كصاوتن دامبر اباسن دمن كاتو ايدلني امزيا اگداسيت سنت بواي سراح گتفكمي صصبو